እዙይ ድምፅ ራዲዮ ኤረና እዩ። ክቡራት ሰማዕትና ዕለታዊ ዜና እንሆ። ክልል አምሓራ ናይ ኢትዮጵያ ኣብ ናይ ህፁፅ እዋን ኣዋጅ ኣብ ዘለውሉ ግዜ ፕሬዚደንት ክልል ካብ መዝነት ወሪዱ። ቆንስል ወከልቲ ህዝቢ ትክልል ኣብ ዝገበሮ ህፁፅ ዋዕላ ይልቃል ከፋለ ብሰንኪ ውልቃውን ማሕበራውን ጉዳያት ስልጣነ የረክብ ኣለኹ ድሕሪ ምባሉ ኣረጋ ይርዳው ሓድሽ ፕሬዚደንት ክልል አምሓራ ኮይኑ ተመሪጹ። እቲ ዞባ ኣብ መንጎ ዕጡቓት ፋኖን ፌደራላዊ መንግስትን ብዝተወልዐ ግጭት ኣብ ቅልውላው ከም ዝርከብ ይፍለጥ። እቲ ሓድሽ ፕሬዚደንት ብዝሃቦ ቃል ኣብ ውሽጥን ወፃእን ዝርከቡ ተወለድቲ እቲ ክልል ንሰላምን ዕርቅን ክሰርሑ ኩናት ዘጓዋህሩ ዘለዎ ከዓ ካብ ተግባራቶም ክቁጠቡ ፃውዒት ኣቕሪቡ። ክልል አምሓራ ኣብይ ኣሕመድ ስልጣን ቀዳማይ ሚኒስተርነት ካብ ዝሕዝ ኣብ ውሽጢ እዚ 5 ዓመታት ጥራይ ሕጂ ንሻድሻይ ግዜ እዩ መራሒ ዝቕይር ዘሎ። እቲ ቆንስል ኣብ ኣኼቡ ተወሳኺ ንምጉህሃርን ንምህዳእን ኣብቲ ዞባ ንዝተወልዐ ግጭት ብዝምልከት ገምጋም ድሕሪ ምክያድ ንዝበዝሑ ኣብ ስልጣን ዝነበሩ ሓለፍቲ ኣሰናቢትዎም ኣሎ። ኣብዚ ናይ ህፁፅ ግዜ ኣዋጅ ዞባ አምሓራ ኣብ ትሕቲ ቁፅፅር ፍሉይ እዚ ስለ ዝርከብ እዚ ሓድሽ ፕሬዚደንት ክንደይ ስልጣን ከይህልዎ ክብሉ ተንተንቲ ፖለቲካ ሃገር ይገልጹ። እቲ ፍሉይ እዚ ክልል አምሓራ ተዛማዲ ሰላም ሰፊንዎ ኣሎ እኳ እንተበለ ዕጡቓት ፋኖ ዝገብርዎ ዘለዉ መጥቃዕቲ ይቕፅል ከም ዘሎ ዝተፈላለዩ ወገናት ይገልጹ። እዚ ከምዚ ኢሉ እንከሎ ወከልቲ ህዝቢ ዓበይቲ ዓድን ምሁራትን ተወላዶ ክልል አምሓራ ምስ ኮሚሽን ሃገራዊ ዕርቂ ንምዝርራብ ናብ ከተማ ኣዲስ ኣበባ ኣምሪሖም ከም ዘለዉ ካብቲ ሃገር ዝተፈነወ ዜና ኣመልኪቱ። ኣብ መንጎ ወተሃደራውያን ተቐናቐንቲ ሓይልታት ሱዳን ኩናት ኣብ ዝቕፅለሉ ዘሎ እዋን ኣብ ከተማ ካርቱም ደብዳብ ነፈርቲ ተኻይዱ። ኣብቲ ብሰራዊት ሱዳን ኣብ ልዕሊ ፈጣን ምልሻ ዝዓስከረሉ ከባቢታት ብቐዳም 26 ነሓሰ ዝተኻየደ ደብዳብ ምስ ምንቅጥቃጥ መሬት ዝዳረግ ነውፂ ከም ዝፈጠረ ማዕከናት ዜና ካብቲ ሃገር ሓቢረን። ዒላማት መጥቃዕቲ መኽዘን ኣፅዋር ናይ ፈጣን ሓይልታት ንምዕናው ምዃኑ እዩ ዝንገር። ብኻል ወገን ወተሃደራዊ መራሒ ሱዳን ጀነራል ዓብደልፋታሕ አልቡርሃን ብፈጣን ሓይልታት ኣብ ዝተኸበ ህንፃ ተዓጊቱ እዩ ዘሎ ክበሃል ድሕሪ ምጽንሑ ኣብ ዝተፈላለየ ከባቢታት ሃገር ዑደት የካይድ ኣሎ። አልቡርሃን ኣብ ግዛት ፈለግና ኢላ ኣብ ዝርከብ ከባቢታት ኣጥባራ ድሕሪ መብፅሑ ናብ ከተማ ፖርት ሱዳን ከም ዘምርሐ ሱዳን ትሪቢዩን ኣመልኪቱ። ንሱ ብተወሳኺ ኣብ ኡምድርማን ናብ ዝርከብ ወዲ ሰይድ ናብ ዝተባህለ ማዓስከር ሓይሊ ኣየር ከም ዝበፅሐ ተገሊጹ። ኣብ ከተማ ፖርት ሱዳን ናብ ወተሃደራውያን ማዓስከራት ዑደት ድሕሪ ምክያዱ ምስ ሓያሎ ሚኒስትራት ኣኼባ ከም ዘካየደ እዩ ዝግለጽ ዘሎ። ከተማ ካርቱም ናብ ናይ ኩናት ዞባ ድሕሪ ምቕያራ ፖርት ሱዳን ከም ግዜያዊት ማእከል መንግስቲ ኮይና ከም ዘላ ይግለጽ። መራሕቲ ፈጣን ሓይልታት ምልሻ ናይ ሱዳን ዲፕሎማስያዊ ፓስፖርት ከይጥቀሙ ኣጊዱ ዘሎ ጀነራል አልቡርሃን ናብተን ጉዳይ ሱዳን ብዘተ ክፈትሓ እማመታት ኣቕሪበን ዘለዋ ግብፅን ስዑድ ዓረብን እውን ዑደት ከካይድ ምዃኑ ተሓቢሮም። አልቡርሃን ኣብ ኢጋድን ሕብረት ኣፍሪቃን ዕቃበታት ከም ዘለዎ ክገልጽ እንከሎ ነተበግሶ ግብፅ ግና ብሓጎስ ተቐቢልዎ እዩ። መንግስቲ ሶማል ኣብ ማእከላይ ዞባ ሃገር ንዝርከብ ዓብ ማዓስከር ኣሸባብ ከም ዝተቆጻጸረ ገሊጹ። ሓለቓ ስታፍ ሰራዊት ሶማል ጀነራል ኢብራሂም ሼክ ሙሕየዲን ጋዜጠኛታት ኣብ ዝሃቦ ቃል ብዓርቢ 25 ነሓሰ ዝጀመረት መጥቃዕቲ ብሰራዊት ሶማልን ሓይልታት ጸጥታ ማእከላይ ጋልሙዱግን ከም ዝተኻየደ መልኪቱ። ንሱ ብተወሳኺ ኣብ ማእከላይ ሶማል ዝርከብ ማዓስከር ምቁፅጻር ማለት ኣብዚ ኣንጻር ኣሸባብ ዝካየድ ዘሎ ዘመተ ዓብ ዓወት ኢሉ። እቲ ኣብ ኢድ መንግስቲ ሶማል ኣትዩ ዘሎ ማዓስከር ንልዕሊ 10 ዓመታት ኣብ ትሕቲ ቁፅፅር ኣሸባብ ዝጸንሐ እዩ። ጀነራል ኢብራሂም ብተወሳኺ ኣብ እዋንቲ መጥቃዕቲ ኣሸባብ ክምክት ስለ ዘይከኣለ ንብረቱ ራሕሪሑ ከም ዝሰሓበ ብምግላጽ ቀንዲ ስራሕ ሰራዊቱ ነቲ ኣብ መላእቲ ዞባ ተዘሪኡ ዘሎ ነታጉ ምጽራግ ምዃኑ መልኪቱ። ካልኣይ እብረ ምጽራግ ኣሸባብ ንምጅማር መቀራባት ኣብ ዘካይደሉ ዘሎ መንግስቲ ሶማል ካብ ሓያሎ ሃገራት ናይ ሄሊኮፕተራትን ኣጽዋርን ሓገዛት ይረክብ ከም ዘሎ ይግለጽ። ኣብ ተመሳሳሊ ዕለት ኣብ ታሕተዋይ ሸበሌ ዝተኻየደ መጥቃዕቲ እውን ሰራዊት ሶማል ብውሕዱ 32 ኣባላት ኣሸባብ ከም ዝቐተለ ጀነራል ኢብራሂም ገሊጹ። ዜና ኣብዚ ይፍጸም። እዚ ድምፂ ራዲዮ ኤረና እዩ።